ዕዱማትና፣ እንቋዕ ንመበል 30 ዓመት መዓልቲ ነጻነት ሃገር ኤርትራ ኣብጽሓኩም፣ ንኹላህና ኣብጽሓና። ዕድሜና ኣኽቢርኩም ነዚ ስነ ጥበብ ንኤርትራ ወይ ከዓ ኣርቲስትስ ፎር ኤሪትሪያ ዝብል ኣብ ናይ ስነ ጽሑፍ ዘድሃበ ልዝብ፣ ሓባራዊ ልዝብ ክንገብር፣ ብዛዕባ እቲ ብድሆታት ዘጋጠመኩም ኣብቲ ናይ ስነ ጽሑፍ ምድላዋትን ኣብ ምዝርግሑን እንታይ እዩ ከቲ ብልጫታት ከ እንታይ ኣለና? ካብኡ ኸ እቲ ብድሆታትና ምስቲ ትሕዝቶናን ብልጫታትናን ኣወዳዲርና ኸ ብኸመይ ክንብድሆን ክንሰግሮን ንኽእል ክንላዘብ እየ ዓዲመኩም ዘለኹ። ወላዲ ንውሉዱ ክሳዕ ክንደይ ጽቡቕ እዩ ትምነየሉ። ምናልባሽ እቲ ቀደም ናእሽቱ ከለና ኣይንፈልጦን ነርና፣ ሕጂ ግን ኣብ ርእስና ምስ በጽሓና፣ ምስ ወለድና፣ ክብሪ ናይ ወለዲ፣ ወለዲ ብዛዕባና ዝሓስቡ ዝነበሩ ተመሊሽና ከነስተንትኖ ጀሚርና ማለት እዩ። ኣገዳሲት ፋይናንሻል ካልእ ክመጽእ ዝኽእል እቲ ዝበለጸን ዝሓሸን መጽሓፍ ከተዳሉ ኣብ ዓድና እዩ። ስለዚ እቲ ጽቡቕ ጎንታት ናህና ክንፈልጦ ኣለና። ደሓር ዝጎድሉና ነገራት እውን ብሃናጺ መልክዑ ከተቕርቦ ትኽእል ኢኻ ዝብል እዩ ዘሎ።